ሰላም ከመይቶም ሲክብራ ሰማዕትና ዝዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ረቡዕ 9 ጥቅምቲ ዘዳለናዮም ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ብቐንዲ ነጥብታቶም ክንፍልም። ናይ ሎሚ ዓመት ሽልማት ኖቤል ፊዚክስ ንፈለምቲ ኣርቲፊሻል ኢንተልጀንስ ዝኾኑ ሳይንቲስት ኣሜሪካዊ ጆን ሆፕፊልድ ከምኡውን ካናዳዊ ብሪጣንያዊ ጀፍሪ ሂንተን ከም እተዋህበ ተመራምርቲ ሽወደን ነቲ ዝዓበየን ኣብ ባሕሪ ዝተተኽለን ንፋሳዊ ፀዓት ሊል ጉሩንድ ንህይወት ዓሳታት ሓዊስካ ንማያዊ ፍጥረታት ብኸመይ ከም ዝጸልዎም ይምርምሩ ምህላዎም ኣብ እስከለፍትዮ ንምስፋሕ ፋብሪካታት ትካል ኖርዝቮልት ዘመሓደር ዝነበረ ንእሱ ውላድ ኩባንያ ናይ ክስራን ጥርዓን ምቕራቡ ከምኡውን መራሒ ሰሜን ኮርያ ኪም ዮንግ ኡን ንፕረዚደንት ሩስያ ቭላድሚር ፑቲን ናይ ቀረባ ብጻይ ብምባል ናይ ልደት መልእኽቲ ከም ዝሰድደሉን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ነጊምና እናዓደምና ሕጂ ብቐጥታ ናብ ዝርዝራቶም። ሽልማት ኖቤል ፊዚክስ ንሳይንቲስት ኣሜሪካዊ ጆን ሆፕፊልድ ከምኡውን ካናዳዊ ብሪጣንያዊ ጀፍሪ ሂንተን ተዋሂቡ። መጽናዕቶም ንሓደ ካብ ጨንፈራት ኣርቲፊሻል ኢንቴሊጀንስ ዝኾነ ሜሽን ለርኒንግ ዓብዪ መሰረት ዘንጸፈ እዩ ክብል ሮያል ኣካዳሚ ሳይንስ ሽወደን ኣፍልጦ ሂብዎም ኣሎም። ማሽን ለርኒንግ ኮምፒውተራት ንነፍሲ ወከፍ ዕማም ግሁድ ፕሮግራም ከይተገብረለን ካብ ዳታ ክመሃራን ትንበያታት ወይ ውሳነታት ክወስደን ዝኽእለን ስርዓተ ኣልጎሪዝም ኣብ ምህናፅ ዘተኮረ ጨንፈር ኣርቲፊሻል ኢንቴሊጀንስ እዩ። በዚ ኣበርክቶ ሓደ ግዜ ኣቦ ኣርቲፊሻል ኢንቴሊጀንስ ተባሂሉ ዝፅዋዕ ሂልተን በቲ ዓወት ከም እተገረመ ድሕሪ ምግላፅ ነቲ ትካል ኣመስጊኑሎ። ተመራመርቲ ሽወደን ነቲ ዝዓበየን ኣብ ባሕሪ ዝተተኽለን ንፋሳዊ ፀዓት ሊል ጉሩንድ ንህይወት ዓሳታት ሓዊስካ ንማያዊ ፍጥረታት ብኸመይ ከም ዝጸልዎም ይምርምሩ ምህላዎም ተሓቢሮም። ጀላዊ ቶርቢዮን ፓልሰን ቅድሚ 45 ዓመታት ኣቢሉ ዝነበረ ኮድ ዝተባሃለ ዓሳ ኣዝዩ ውሕድ ምዃኑ ይዛረብ። ክሳብ ሕጂ ግን እቶም ተመራመርቲ ስለምንታይ ከምኡ ከም ዝኾኑ ኣጣሊሎም ክፈልጡ ይከኣሉን። ካብ 2022 ጀሚሩ ኩሉ ንግዳዊ ምግፋፍ ዓሳ ኮድ ኣብቲ ንፋስ ዝፈረየሉ መጻብ ኦሮሱንድ ኩልኩል ኮይኑ ጸኒሑ እዩ። ኣብ እስከለፍትዮ ንምስፋሕ ፋብሪካታት ትካል ኖርዝቮልት ዘመሓደር ዝነበረ ንኡስ ውላድ ኩባንያ ናይ ክስራን ጥርዓን ኣቕሪቡ። ብቤት ፍርዲ ዝተመዘ ኣመሓዳሪ ጉዳያት ምኽሳር ትካል ዮናስ ፕሮምፎርት ንኣገልግሎት ዜና ሬድዮ ሽወደን ኣብ ዝሃበ ሓበሬታ ኩባንያ 2 ቢልዮን ክሮና ዘይተኸፍል ዕዳ ከም ዘለዎ ገሊጹሎም። እዚ ውሳነ ኖርዝቮልት ኣብ ሽወደን 1600 ሰራሕተኛታት ከሰናብት ምዃኑ ምልክታ ድሕሪ ምሃቡ ሰሙናት ጸኒሑ እዩ ዝወፅእ ዘሎ። ዝናኾነ ኣብ የተበሪ ክህነፅ ተሓሲቡ ዝነበረ መስመር ባቡር ትሕተ መሬት ቫስትላንከን ከም ዝተደናጎየ ኣብ ጋዜጣ ዳገንስ ኔተር ዝወፀ ጸብጻብ ሓቢሮም። ተቐዳመይቲ ባቡር ኣብ ታሕሳስ 2026 ኣገልግሎት ምሃብ ክጅምር ትፅቢት ተገይሩላ ነይሩ እዩ። ይኹን እምበር ምስቲ ፕሮጀክት ዝተኣሳሰር ኩባንያ ሕጂ እቲ ፕሮጀክት ድሕሪ 9 ዓመት ክዛዘም ምዃኑ ይግምት ክትብል እታ ጋዜጣ ጸብፂባ ኣላ። ሎሚ ረቡዕ ኣብ ገለ ክፋል ደቡባዊ ፊንላንድ ህቦብ ላቑዕ ክረአ እዩ ዝብል ተፅቢት ከም ዘሎ ኣብ ፈረካ ክኢላ ሜትሮሎጂ ዮናስ ኮስካላ ንሄልሲንክ ሳኖማት ብቕድሚ ትማል ሶኒ ኣፍሊጡ። ኣዝዩ ትሑት ጸቕጢ ዘለዎ ኩነታት ኣየር ናብቲ ዞባ ብርቱዕ ዝናብ ከምፅእ ምዃኑ ኣብ ድሮ ሰዓታት ዝናብ ከዓ ናህሪ ዘለዎ ንፋስ ከም ዝረአ ወሲኹ ገሊጹሎም። እቲ ናህሪ ነቲ ልሙድ ትርጉም ህቦብላ ናብ ዘማልኡ ደረጃታት ክበፅሕ ከም ዝኽእል ማእከላይ ፍጥነት ናይቲ ሽዑ ዝረአ ንፋስ ኣብ ካሊእ ልዕሊ 21 ሜትሮ ኮይኑ ን10 ደቂቕ ክጸንሕ ትፅቢት ተገይሩሎም። ኣብ ደቡባዊ ፊንላንድ ሙቐት ንመብዛሕትኡ መዓልታት እዚ ሰሙን ኣብ ከባቢ 10 ዲግሪ ሴልሲየስ ክጸንሕ ምዃኑ ይግመት ኣሎ። ዓርቢ ግና እቲ ሜርኩሪ ክሳብ 15 ዲግሪ ሴልሲየስ ክድይብ ይኽእል እዩ። ኣብ ሄልሲንኪ ኣብ ዝዋን እዚ ብሰንኪ ህቦብላ ኪርክ ብወገን ኣትላንቲክ ናብ ኤውሮጳ ገጹ ዝኸይድ ዘሎ ኩነታት ኣየር ካብቲ ልሙድ ብ1 ዲግሪ ዝሙቐ እዩ። ተረፍ እቲ ህቦብላ ኣብ ምዕራብ ኤውሮጳ ካብኡ ናብ ዝትሕት ጸቕጢ ኣትዩ ክውሓጥ እዩ ኢሉ ኣሎ ኮስኮላ። ደቡባዊ ፊንላንድ ንህቦብላ ቁዒ ኣብ እትዳለወሉ ዘላ እዋን ኣብ ምፍጻም ዝሰሙን ሰሜናዊት ፊንላንድ ብተዛማዲ ልሙድ ኩነታት ኣየር ዊንተር ክረአ ትፅቢት ይግበር ኣሎ። ምዝ ብዝተኣሳሰር ኣብ ሰፊሕ ክፋል ላፕላንድ ካብ 5 ክሳብ 10 ሴንቲሜትር ዝኸውን በረድ ክወድቕ ከም ዝኽእል ትንበያታት ይሕብሩ። እቲ በረድ ዝፈጥሮ ኩነታት ጽርግያ ንመራሕቲ መካይን በዳይ ክገብሮ እውን ይኽእል እዩ ተባሂሉሎም። ዝመጽእ ዓርቢ ብተዛማዲ ዝሙቐ ኣየር ናብ ሰሜናዊ ዞባታት ክውሕዝ ምዃኑ በዚ ድማ ኣብ ምጅማር ዝመጽእ ሰሙን ንዝወድቕ በረድ ከም ክኸዩ ዝብል ትፅቢታት ኣሎም። ኣብ ኩሉ ከባቢታት ሃገር ሙቐት ለይቲ ልዕሊ እቲ በረድ ክውስኽ ትፅቢት ይግበር። መስከረም ኣብ ገለ ከባቢታት ፊንላንድ ልዑል ሙቐት ከም ዝነበረ ትካል ሜትሮሎጂ ፊንላንድ ኤፍኤምኣይ ሓቢሩሎም። ስታትስቲክስ ኩነታት ኣየር ከም ዘመልክቶ
ኣብ መላእ ፊንላንድ ማእከላይ ሙቐት ናይቲ ወርሒ 12.2 ዲግሪ ሴልሲየስ ኮይኑ ምስቲ ኣብ መስከረም 2023 ዝነበረ ዝለዓለ ሙቐት ዝመጣጠን እዩ። ካብ ዜናታት ኩነታት ኣየር ከይወፃና ህቦብላ ሚልተን ናብ ፍሎሪዳ ኣሜሪካ ገጹ ይግስግስ ኣሎ። እዚ ህቦብላ ኣዕናዊ ንፋሳትን መሸንበባን ከም ዘምጽእ ኣሜሪካውያን ትንበያታት ኣጠንቂቖም ኣሎም። እቲ ቦብላ ኣብታ ብብዝሒ ህዝቢ ዝነበረላ ከተማ ታምፖ ቤይ ክሃርም ምዃኑ እታ ኣውራጃ ብህቦብላ ሄሊን ብሕማቕ ድሕሪ ምጥቃዕ 2 ሰሙን ኣብ ዘይመልእ እዋን ይኽሰት ምህላውን ተመልኪቱ። ሚልተን ኣብዚ ክሳብ መወዳእታ ወርሒ ዝቕጽል ኣትላንቲክ ሲዝን 2024 ን9 ግዜ ዝኽሰት ዘሎ ህቦብላ እዩ። ህቦብላታት ኣብ ውዑይ ትሮፒካዊ ማያት ውቅያኖስ ዝፍጠሩ ማዕበላት እዮም። ኣብ ካልእ ክፋላት ዓለም ድማ ሳይክሎን ወይ ታይፎን ተባሂሎም ይጽውዑ እዮም። ብሓባር ድማ ትሮፒካዊ ህቦብላታት ተባሂሎም እዮም ዝፍለጡ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ መራሒ ሰሜን ኮርያ ኪም ዮንግ ኡን ንፕረዚደንት ሩስያ ቭላድሚር ፑቲን ናይ ቀረባ ብጻይ ብምባል ናይ ልደት መልእኽቲ ሰዲዱ። ኪም ንፑቲን መበል 72 ዓመቱ ኣመልኪቱ እንኳዕ ሓጎሰካ ብምባል ዝምድና ክልቲአን ሃገራት ናብ ሓድሽ ደረጃ ክብል ድሌት ከም ዘለዎ ወሲኹ ገሊጹሎም። ርክብ ፒዮንግያንግን ሞስኮን ካብ ምጅማር ኩናት ዩክሬን ጀሚሩ ንዓመቕ መምጽኡ ንሃገራት ምዕራብ ሸቕላ ፈጢሩሎም። ንሱ ሃገሩ ብኒክሌራዊ ጽዋር ልዕሊ ሓያል ንምግባር ስጉምትታት ከም ዘቀላጥፍ ኣብቲ ኣጋጣሚ ገሊጹሎም። ኪም ኣብ መንጎ ክልቲአን ሃገራት ዘሎ ዝምድና ድሕሪ ምንኣድ ፑቲን ኣብ ወርሒ ሰነ ናብ ፒዮንግያንግ ካብ ዝገበሮ ዑደታት ሒዙ ክልቲአን ሃገራት ዘይሰዓራን ነበርትን ምዃነን ኣመስኪረን ኣሎ ኢሉሎም። ንሰሜን ኮርያ ብወግዓዊ ስማ ዲሞክራሲያዊት ህዝባዊት ሪፓብሊክ ኮርያ ኢሉ ብምጥቃስ ኣብ መንጎና ዝግበር ርክባት ንዘለኣለማዊ መሰረት ምሕዝነት ብዝበለፀ ንምድልዳል ኣወንታዊ ኣበርክቶ ክገብር እዩ ክብል ወሲኹ መልኪቱ። ኣብ መንጎ ሰሜን ኮርያን ሩስያን ዘሎ ርክብ ን10 ዓመታት ዝጸንሐ ኮይኑ ካብ ስታሊንን ኪም ኢልሱንግን ክሳብ ናይ ሕጂ ኣባ ሓጎ ኪም ዝበጽሕ እዩ። ሕብረት ሶቪየት ነበር ንሰሜን ኮርያ ኣብ መጀመርታ ብኣጽዋርን ቴክኖሎጂን ትድግፋ ምንባራ ዝፍለጥ ኮይኑ ኣብ መንጎ ቻይናን ፒዮንግያንግን ምሉእ ምትምማን ብዘይምህላው ሙሉ ብምሉ ናብ ቻይና ክትመርጎስ ከም ዘይትደሊ ዝግለጽ። ኣብ መጀመርታ ናይዚ ዓመት ፑቲንን ኪምን ኣብ ልዕሊ ሓዲእን ጎነፅ ኣብ ዝፍጸመሉ እዋን ንሓድሕዶም ክተሓገዙ ምዃኖም ቃልኣትዮም እዮም። እዚ ምጥቃዕ ወይ ጎነፅ ከመይ ዝበለ ምዃኑ ግና ዛጊት ኣየነጸርዎን። ኪም ንሩስያ ኣብ ኩናት ዩክሬን ቁጠባውን ቴክኖሎጂያውን ሓገዛት ብምቕራብ ከም ዝሓገዘት ክትክሰስ ጸኒሓ። ሩስያ ኣብ ዩክሬን ሚሳይላት ሰሜን ኮርያ ከተዋፍር ከም ዝጸንሐት ዝሕብሩ መርትዖታት ድማ እናወሰኹ እዮም ዝመፁ ዘለዉ። ብኻልእ ዜና እስራኤል ኣብ ልዕሊ ጋዛ ብዘይ ዕረፍቲ ድብደባ ብተካየደሉ ዘሎ እዋን ኣስቤስቶስ ዝተባሃለ ቀታሊ ባእታ ኣብ ልዕሊ ህዝቢ ይፍኖ ምህላው ይግለጽ ኣሎ። ኣስቤስቶስ ዝተባሃለ ባእታ ሰብ ከይተንከፎ ምንም ጉድኣት ዘየብፅሕ እኳ እንተኾነ ተበታቲኑ ናብ ኣየር ምስ ዝፍኖ ግና ካንሰር ከስዕብ ዝኽእል ባእታ ብምዃኑ ብዙሕ ሻቕላ ፈጢሩሎም። ምክንያቱ ኣስቤስቶስ ኣብ መዋቕራት ህንፃ ጋዛ ብብዝሒ ዝርከብ ባእታ እዩ። ካብ ዓመት ሒዙ ዝቐጸለ ድብዳብ እስራኤል ነዚ ኣስቤስቶስ ዝተባሃለ ባእታ ተሰባቢሩ ከም ሓርጭ ክብተን ይገብር ብምህላው ዘስተንፍስዎ ሰባት መንሽሮ ከስዕበሎም ከም ዝኽእል ምናልባት ንዝቕጽል 10 ዓመታት ሕማም ካንሰር ኣብ ጋዛ ብብዝሒ ክርአ ከም ዝኽእል ክኢላታት ኣተሓሳሲቦም ኣለዉ። እምበር ክቡራት ሰማዕትና ብሃርሜኒ ሚድያ ንሎሚ ረብዕ 9 ጥቅምቲ ዝተዳለወ ሓፀርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ፀናሕኩም እዮም። ምሳና ብምጽናሕኩም ኣዚና እናመስገንና በዚ ንሰናበተኩም ሰላም።